نفسي علامي دوا نفسي علامي دوا نفسي علامي دوا نفسي علامي دوا يكوننيو ناي كله فتاري كله كم زخل لا تسمعجبو زخل كدو منيو كم زكبر سدو أما قراي كله ناقواتيرا آمين يولقو أعرف كسينة كم تزبالكو أبلتو تكبر أموني أملاخي نقوي زأمن سكولاتنا تسينا هاليلويا عسرس يوسنايكا جني غنين دالي بخمي كم زيقلتو بخمي كم زوريو عسرس سكما عسرس يو عسرس يو نذكر كخبت حكا خلو حميم كخفو سكاخلو تجني كخصنن عكاخلو جني قنين دالي زدك فكاسي كخلا كخدك فكاخلو بخمي كم زوريو عسرس يو عسرس يو هايكا اني قنين دالي عزي خسناي عزي خسناي عزي خسناي عزي خسناي سلا زي بالكات تويد علي سمكاي بارخ عالسماي عزي خسناي عزي خسناي عزي خسناي عزي خسناي سلا زي الكات تواداني سمكاي بارخ عالسماي مدري هاليلويا عزيو سناي زغوني يسوس هاليلويا سمو يبارخ نازوري سناي زقبر يسوس هاليلويا هاليلويا سمو يبارخ لمون سناي مقبار لمادي مو أبزبيت زي سناي كقبري هاليلويا متصننع كقبري هاليلويا زابيه رابو نسأل لنا هاليلويا نهزبيا أتصنانعو خمس تتصحفه لومي زحزن زبل متصننع كخونلو بسم يسوع كريستوس نسأل لنا زحمة فوز خونلو نسأل لنا هاليلويا رح الكان أيك حد كان يزبل كانومي لو من هزبها رح يخاف تجلس بسم يسوع كريستوس نسأل لنا هاليلويا نشكراتو كم حرامي خمس تتصحفه قويته هاليلويا لومي هاليلويا محرت يخون هاليلويا زرح رحلهم كم رحمي أب عين ما يتكبسحومي خمس تتصحفه لومي كذاب يا رب برح هزبها تمرح نسأل لنا كتدقف نسأل لنا هاليلويا منفس قدس كترد نسأل لنا هاليلويا زابيه رب هاليلويا كونفيجن زعتو وسبلومي كتقنعون نسأل لنا هاليلويا أكد ميخاك خيد دنقر ست قبل الكاي كينان كقنع الكاي خمس تتصحف لومي كينان زبله يقنع دنقر زبله ست يبر لومي مع انكاف زبله خاب قدمينا يتعال لومي بسم يسوع كريستوس زبع عز زدن زبله ستوقع يخون زتوقع يخون هاليلويا سمايات منفس قدس يصر خمس تتصحف سماياتنا يصر برار قبل بخينات إدكا توقع خمس تتصحف ستوقع يخون بسم يسوع كريستوس تمنن عنقربيتن كل حال طلاق ترقصوا سلطان يبكم الله خمس تتصحفه نرقص لنا بيسوع كريستوس زغود أبكم يلبون كم تتصحفه زغود الناس لزي لنا مسكنك لنا قبر ديابلوس دبله كل يفرس قبر السب زبله كل يفرس قبر حساب سقا زبله كل يفرس ناتكا حساب قنا يصنع ويتخلل هلونا خان زبيت يملايو دبنا منفس قدس نزبيت يملايو
نتا موسى دسرح دبنا منفس قدس كم زملا لو من نزبيت دبنا خايم لايو هلونا خايم لايو اسكي إدكم هابنا هاللويا يمانا إدكم هاللويا لوم هلونا أملاك نزبيت يملاي هاللويا نهزب أملاك يملاي هاللويا نزقوا بقى يملاي هاللويا نتاز نبروا بيتن نعاتهم من منفس قدس كم زمل لومي منفس قدس كبرخا نزبيت يقاط عطر نحسابنا يقاط عطر نلبنا يقاط عطر ننقراتنا يقاط عطر نمزمراتنا يقاط عطر نكنافرنا يقاط عطر نلبنا يقاط عطر هاللويا نهزبو كم مواسي كوفر نتن عياوتي بقلصمو كحقفنيو هاللويا نتن زت بوادما نتن ملأت كأني بهدأت كمرحني خمس تصحفه لومي أبقوا بقى هدأت يخون بلالله لومي فوسي يخون بلالله لومي متصنع يخون بلالله لومي خبرها يورد بلالله زرع كبري حلو بلالله زتنكف كبري حلو بلالله بسم ياس كرسوس زدهسس كبري حلو بلالله بسم ياس كرسوس زملس كبري حلو بلالله بسم ياس كرسوس كبري يخون بلالله هاللويا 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 نمزمران السخاء مزمور كتعطقهم نتصلل لنا بسم يسوس كتبرتهم نتصلل لنا كابل بوم زفلقلق هاللويا ناي منفس قدس مزمور كتبهم نتصلل لنا نكنا فرم كتقاطر نتصلل لنا سماياتهم كتقاطر نتصلل لنا وحدت كلهم نتصلل لنا يونيتي كلهم نتصلل لنا بيتا هاللويا እግዚአብሔር አምላኬ بحد حسب كنكم أملاك كتخبروا خمسة صحفة هزبها كله قويتا بمنفس قدس تقانيون عخا خبر كتبنا نسأل لنا إذا تكبر تخيل أملاك يخمو كبرين هبك لنا هاللويا باسم يسوع كريستوس هاللويا قويتا تمسكن إدكم مسكن العادة هاللويا قويتا نمسكنك لنا هاللويا سلاز بس أحكانا نمسكنك لنا هاللويا مصننا سلت قبرنا مسكنك مفواس سلت قبرنا مسكنك هاللويا مزمور سلت ابنا مسكنك مملاس سلت قبرنا مسكنك لنا هاللويا بفقري هاللويا لو ما عد سلت قطعت لنا نمسكنك لنا باسم يسوع كريستوس كبرن مسكانان نعخا نهبل لنا هاللويا اسكا ابيتو اسكي كبر هابون ويت هاللويا عللتان تابعيتنا هاللويا سو يبارك ولات ناس هاللويا اسكي شاوت اوت هاللويا هاللويا اسكافنا نخفت له هاللويا نزي مزصنحنا طق منفس هاللويا هاللويا يسوس نملخك علينا منفس قدس هاللويا الرئبا لا باديان ترى لا باديا السحالة من ترى لا باديا السحالة أتعطي ملازم نورو بيتك منفس ملا هاللويا منفس كان تصمقل لنا هاللويا منفس كان دليل لنا هاللويا هاللويا
نزتوعو ملس لوسنكا نجت بحقي ود داويت يخسرن سقفل زلو قديفة أنا سكتدري كسب زرد عني يقارطني نزتوعو ملس لوسنكا برقت بحقي ود داويت مستنكفني كورت أفئو أنا خوري يسكن بلو حيل الله واسمك حيل الله لا تطوعنا أيوه حيل الله واسمك حيل الله واسمك حيل الله عبسو مطري حيل الله واسمك حيل الله
الرئاب صفانك زفر لبسها مليئو نتمقدس بقريخا بينخا بيتان وكزاميهر عمل نفره أملاخيخا قرمان كورن لمسكات الرئاب أبصفانك زفر لبسها مليئو نتمقدس بقريخا بينخا بيتان وكزابيهر عمل نفره أملاخيخا قرمان كورن لمسكات الرئاب أبصفانك زفر لبسها مليئو نتمقدس بقويخا بينخا بيتا دخلت نسيخا أملاخيخا نبوسيخا سيخا بقويخا بويتا نملخكا السخا أملاخيخا نبوسيخا سيخا بوريخا بويتا نملخكا مسكانا نسدد بقينا في قبلنا نسكت عقلي زفانك تقميتك بحيلك لمسواتنا تشتت الرقم أفسيك الرب جميع برهان تخليلك مع إسرائيل اتنبر أملاخيخ أبتمعروب كنون زفانك تقميتك بحيلك لمسواتنا تشتت الرقم سيخا أملاخيخا نقول سيخا سيخا كبوريخا قويتا نملخكا سيخا أملاخيخا نقول سيخا سيخا كبوريخا قويتا
نسكت أبكر مخا فقبلنا نسكت أبكر مخا فقبلنا نسكت أبكر مخا وكسابيهر عالم نفرهن أملاخيخا كرمان كبرن لبسكات الرئن أبصفانكا زفن لبسها مليء نتمكس بقويخا بينخا قويتا نخت ودن نسخا أملاخيخا نقوسيخا سيخا بغوريخا قويتا نملخكا نسخا أملاخيخا نقوسيخا سيخا بغوريخا قويتا نملخكا مسكانا الارتا وداسي يخون خبر سمكا أملكو نغربكا فكبرنا نسكت أمكلمخا فكبرنا نسكت أمكلمخا فكبرنا نسكت أمكلمخا فكبرنا نسكت أمكلمخا إسرائيل تنبر أملاخيخا تمرو كنو زفانكا تقميتكا باهيلوكا نمسواتنا تشتتلخا نسخا أملاخيخا نقوسيخا سيخا كبوريخا قويتا نخلدكا سيخا أملاخيخا نقوسيخا سيخا كبوريخا قويتا نمدخكا
تودسك نفسي تهديك لقلت بلك لقلت بلك نفسي تبارخك نفسي تودسك نفسي تهبيك لقلت بلك لقلت بلك لقلت بلك لقلت بلك لقلت بلك لقلت بلك كان بابا يا بلد انت فوق مسكنا كان بابا يا بلد انت فوق مسكنا كان بابا يا بلد انت فوق مسكنا يا بالليل انت فوق مسكنا بمسكناتنا مقدسنا بنتعرفنا بكلمة نعطو سير صنعها سكتنا خورها بمسكناتنا مقدسنا بكلمة نعطو سير صنعها سكتنا خورها سجن خبرها بمسكناتنا مقدسنا بقلبتا قرب عالقدمها نعطو سيشتتونها سجن خبرها بمسكنا قرب
بإللتا قرب بقدميخا نادو سيشتتو نعخا سكن خبرخا أصفانكا زفر لبسخا مليئو نتبادس بقوئخا بينخا بيتا نخطوط وكسابير عامل مفرد أملاخيخا قرمان كبرت لبسكات أصفانكا زفر لبسخا مليئو نتماكس بقوئخا بينخا بيتا نخت ودا سخا أملاخيخا نقوسيخا سيخا كبوريخا كويتا نملخكا نسخا أملاخيخا نقوسيخا سيخا كبوريخا كويتا نملخكا مسكانا إللتا وداسي يخون خبر سمكا أملخو نغرمكا فقميلنا نساكن أبقليخا فقميلنا نساكن أبقليخا بمهل إسرائيل تنبر أملاخيخا تمرو جنود
زفانكا تخميتكا باهيدوكا نمسواتنا تشتتلخا أفسي قرب دمك برهان تخليلكا بمعنى إسرائيل اتنبر أملاخيخا تمروك كنور زفانكا تخليلكا باهيدوكا نمسواتنا تشتتلخا أبيت أملاخ استردو أسبت الله هالليا كرمان سلطان استردو أسبت الله هالليا من
ንድኻሙ ሓይሊ ሂብካ ኣወድኻዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ነተደኾም ብቓል ጌርካ ኣበርቲዕኻዮ ንድኻሙ ሓይሊ ሂብካ ደዋቢልካዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሓጊዝካዮ ከመይ ዝበለ ሓገዝ ሃሌሉያ ኣይ ብዓቕምና ኣይ ብሓይልና ኣብ ድኻምና ዝኸሎ ዘለዓለና ግን ኣጻብዑ ኣለዋ ሃሌሉያ ሬባላባድያስ ለማካላላባድያስ ከምዚ እናበልና ክንዘምር ኢና ሃሌሉያ ካብ ሰለሞን ዝበልፅ ኣብ ዘሎ ካብ ሕማመይ ካብ ጉዳየይ ካብ ሽግረይ ዝበልፅ ኣብ ዘሎ ሃሌሉያ እስከ ክብሪ ንሃቦነ ዝኣምላኽ እዚ ሃሌሉያ ስለ ዝግብኦ ጥራይ ሰይ ሰለሞን ዝበልፅ ኣብ ዘሎ ሰለሞን ዝበልፅ ኣብ ዘሎ ካብ ሰለሞን ዝበልፅ ኣብ ዘሎ ሰለሞን ዝበልፅ ኣብ ዘሎ ካብ ሰለሞን ዝዓቢ ኣብ ዘሎ ሰለሞን ዝዓቢ ኣብ ዘሎ ካብ ሰለሞን ዝዓቢ ኣብ ዘሎ ካብ ሰለሞን ዝበልፅ ኣብ ዘሎ ሰለሞን ዝበልፅ ኣብ ዘሎ ቆፃር ዝፈትሕ መልሲ ዘለዎ ንሱም ዝግለፅ ሕቶታት ኣቤሎ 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 ሕቶታት ኣቤሎ ኢየሱስም ዝግለፅ ሕቶታት ኣቤሎ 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 ሕቶታት ኣቤሎ ንሱም ዝግለፅ ሕቶታት ኣቤሎ ካብ ሰሎሞን ዝበልፅ ኣብ ዘሎ ካብ ሰሎሞን ዝበልፅ
ዝፈልጥ ኣብዝሎ ካብ ሰሎሞን ዝዓቢ ኣብዝሎ ካብ ሰሎሞን ዝዓቢ ኣብዝሎ ቁጣር ዝፈትሕ መልሲ ዘለዎ ንሱም ዝግለጽ ሕቶታት ኣቢሎ ኣቤሎ ሕቶታት ኣቤሎ ንሱም ዝግለጽ ሕቶታት ኣቤሎ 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 ሕቶታት ኣቤሎ ንሱም ዝግለጽ ሕቶታት መእስ ሙዚቃ ساعات تسفى زتقطو رابعت زقبر رسا قزير زحالفو قزير زحالفو هيوات مزرع نعو التقواز زيكونو زي اللي قملو زتسوى قيتس على زار ايموتنالو على زار ايموتنالو على زار ايموتنالو على زار ايموتنالو قدايي ايموتنالو قدايي ايموتنالو نجري ايموتنالو نجري ايموتنالو شكر ايموتنالو نجري ايموتنالو قدايي ايموتنالو قدايي ايموتنالو امس موت ساعات تسفاز تقطو بعتز قبر رسا قزير زحالفو قزير زحالفو هيوات مزرعنعو حتى قواز زيكونو زي اللي خملو تتسوى قنيس على زار ايموتنالو على زار ايموتنالو قدايي ايموتنالو قدايي ايموتنالو نقري ايموتنالو نقري ايموتنالو قدايي ايموتنالو نقري سبحان الله እግዚአብሔር
مسايكلو تحيال مسايكلو تحيال مسايكلو تبرتو مسايكلو تبرتو مسايكلو جلس يلا بإيدو منفس مسوردو جلس يلا بإيدو منفس مسوردو محسن خمس سلالة نعبس عالسلالة منفس زاوية نليو منفس زاوية منفس زاوية نليو منفس زاوية نليو ابعات زاوية نليو ابعات زاوية نليو جلس يلا بإيدو منفس مسوردو جلس يلا بإيدو منفس مسوردو محسن خمس سلالة نعبس عالسلالة بس موسيقى هلالا خايو من كدو نس خايخا أفريس كان حاسبو نس خايخا نقالك تدهيكالو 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 نس خايخا بتي بحيكا نس خايخا بتي ليك زوجحكا نس خايخا نس خايخا يتكسرتا نس خايخا وصدق فريد كالي نس خايخا تبكس بالكسري نس خايخا وكتب تطار أبد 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 هلا عشان نرويت كالي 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 عشان نرويت بكفتا لا يتعمر عليك طلعت عينو ياي دابيلوس عينو ياي يتزكى ببرت قبطان طلعت عينو ياي دابيلوس عينو ياي بكفتا لا يتعقم عليك طلعت عينو ياي دابيلوس عينو ياي يتزكى ببرت قبطان طلعت عينو ياي دابيلوس عينو ياي طلعت عينو ياي دابيلوس عينو ياي بكفتا لا يتعقب على طلعت عيني
هاللويا كاف سلمون تبلت تعبي الزغار كاف رحونا بخامتي رئيت أمركا كاف تزقمت كوو عطفا خوينني لبيت مسيتو انبزا ماريخوني زقر من تلو سرح كايو زقر سرح كايو زدن انتلو تقبرك زدن سرح كايو زدن انتلو سرح كايو زدن سرح كايو زقر من تلو سرح كايو سرح كايو كف سلمون تبلت تعبي الزغار كف رحونا بخامتي رئيت أمركا كف تزقمت كوو عطفا خوينني سيتو كم بخاريخوني سقر من تلو سرح كايو زدن انتلو سرح كايو زقر من تلو سرح كايو سرح كايو تقريمة بمقرة بزدن سرحكا كريوز قبركا نفسي تزمرلكا نفسي تزمرلكا تبل هاليلويا زقرم أملاخنا يحالو ليا كبر إذا عام السميق سوس قويتها اسكدقيم مسكن እግዚአብሔር ክብር ሃቦ ሃሌሉያ ስሙ ይባረክ ኢየሱስ ክርስቶስ ጎይታይ እቲ አባኻ ዘሎ መንፈስ ናይ ማዓሞ መንፈስ አይኮነን እቲ አባኻ ዘሎ መንፈስ ናይ ተዓት መንፈስ አይኮነን እቲ አባኻ ዘሎ መንፈስ እቲ ኢየሱስ ክርስቶስ ካም ወዘተንሰ መንፈስ ናይ ለዓል መንፈስ ናይ በረኽት መንፈስ እስከ ክብር ሃቦ ሃሌሉያ ስሙ ይባረክ أدراشها لعلي يسوس قويتاي أدراشها يمان أملاخ يسوس كريستوس قويتاي እግዚአብሔር ተሐይለይ አጋራይ ከምናይ ኢራቢ ገብረን አምታ ያቁመኒ አበረክቲ ሙቃሚጋ ኢየሱስ ጎይታይ ሙራል ምን ያብደ ከነ አበረክታይ ገብረኒ ያቁመኒ ሃሌሉያ ኢየሱስ ጎይታይ ስሙ ይባረክ እስከ ሐጅጋ በዘለ መንፈስ ነሃገርና ህዝክራና ኢየሱስ ክርስቶስ ጎይታይ መቸም ሐጂ በዘለ መንፈስ ኮንካ ክብከ አይካልን ኢየሱስ ጎይታይ بزعما برغتنا تزاربك بغيات هيكون يسوع كريستوس قويتاي اسكن እግዚአብሔር እስከ ነመስግነው እስከ ስላብ ሀገርና ዘለው መደብ ስላብ ሀገርና ዘለው አጀንዳ እስከ እግዚአብሔር ስለና እግዚአብሔር ባህር እስከ ነመስግነው እግዚአብሔር ሰናይ ነገር ከም ዘለው እንዳተረዳና እግዚአብሔር ከም ዘይርስ ከም ዘይጥንጥን እንዳተረዳና ሃሌሉያ እስከ እግዚአብሔር ነመስግነው ስለ ኤርትራ ሐንሳ ተመስገን ስለ ሀገርና ንብሎ ስለ ዘለው አጀንዳ ስለ ዘለው ፕላን ኢየሱስ ክርስቶስ ጎይታይ አማኒ ሐሊፊ ዝር ኢየሱስ ክርስቶስ ጎይታይ አማኒ ሐሊፊ ዝር ኢየሱስ ጎይታይ ካብ ዘለው ጉዳይ ሐሊፍና ንርሰባት ኢየሱስ ጎይታይ ከምትና ኢየሱስ ሃሌሉያ እግዚአብሔር ደሲኖ ከም ዝነገሩ አብደሲኖ ከም ዘብጽሖ እግዚአብሔር ካ ስለ ኤርትራ ተዛረቦ አሞዳታ ከብጽሕሞ ነዛ መስከን እግዚአብሔር ክብር ይሃቦ ኢየሱስ ጎይታይ ጣቃይት ወሃት አስከ ኢየሱስ ጎይታይ ኢየሱስ ክርስቶስ ጎይታይ يحواتي ኢየሱስ ክርስቶስ
ናይ ሳይንስ ወይ ከዓ ናይ ቁፅሪ መምህር ኣይኮነን ጎይታ ትውፅኢት ናይ መወዳእታ ውፅኢት ዝንገረካ ጎይታ ናይ ኤርትራ መወዳእታ ውፅኢትካ ጽቡቕ ክኸውን ኢየሱስ ጎይታ ምክንያቱ እዚ ባህር እግዚአብሔር ስለዝኾነ እግዚአብሔር ጽቡቕ ምግባር ሰናይ ምግባር ጽቡቕ ምግባር ባህሪ ስለዝኾነ ንጎይታ እስከደቂምኩም ክብር ሃቡ ኢየሱስ ጎይታ ስሙ ይባረኽ ቃል አምላክ ክዛረብ ከሎ ከምዚ ኢል እግዚአብሔር ኢሎ ኣብ ኩሉ ግብርታቱ እንታይ ኢሎ ሰን ኣምንታይ ኣብ ኩሉ እግዚአብሔር በሓንቲ ወገን ትሕምል ነገር እግዚአብሔር ኣብ ኩሉ ነገሩ እንታይ እዩ ሰናይ እዩ ስሙ ይባረኽ ኢየሱስ ክርስቶስ ጎይታ እዩ እስከ ነቲ ኣብ ጣኹም ዘሎ ነቲ ድሕሪኻ ዘሎ እንዳገደፍካ ነቲ ቅድሚኻ ዘሎ እንዳተመጣጠርካ ናብ ትሕንጹጽ ዓላማ ብክርስቶስ ኢየሱስ ጉየ ጠጠው ኣይትበልስ ክብሉ ጣኹም ዘሎ ሰላም እንዳበልኩም ሕንጹጽ ዓላማ ኣሎ በሎ ኢየሱስ ጎይታ ስሙ ይባረኽ ሰላም እንዳበልካ ከም ብሎ ጠጠው ኣይትበል ጉየ በሎ ኢየሱስ ጎይታ ኢየሱስ ጎይታ ናይት ማለት ታሪኽ ኣይሕዘናን ኢየሱስ ጎይታ አሜን ብድሕሪ ዘሎ እንታይ እናገበርኩም ብቅድመይ ዘሎ እንዳተመጣጠርኩ ኣብ ትሕንጹጽ ዓላማ ብመን ብክርስቶስ ኢየሱስ ጎይታ ኢየሱስ ክርስቶስ ጎይታ ሕጂ ኣጋይሽ እንተለኹም ሓደሽቲ ዝመጻኹም እንድሕር ኣለኹም ንዓኻትኩም ዝግባእ ቃብላ መን ተንገብረልኩም ስምኩምን ዝመጻኹም ቦታ እንድሕር ነጊርኩምኒ ንዓኻትኩም ዝግባእ ቃብላ ክንገብረልኩም ኣጋይሽ እንድሕር ኣለኹም ኮንኩም ኢየሱስ ጎይታ እንድሕር ኣጋይሽ ኣለኹም ኮንኩም ኢድኩም ንምልክት ኣርእኑ እሞ ነጋይሽ ዝግባእ ቃብላ ክንገብረልኩም ኢየሱስ ጎይታ ኣጋይሽ እንተለኹም እሺ እንድሕር ኣጋይሽ ዘይብልና ኮይና እቲ ፕሮግራምና ከምቲ ልሙድ እዩ ረቡዕ ካብ ሰዓት 6 እስካብ ሰዓት 8 ናይ ወንጌል ኣገልግሎት ኣለና ኣብዚ እንዳጸለዩ ንደገ ወፂኦም ዝምስክሩ ኣሕዋት ኣለዉ ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ ከምኡውን ቀዳም ካብ ሰዓት 5 እስካብ ሰዓት 8 ዝጸንሕ ናይ ቃል ኣምላኽ ናይ ጸሎት ግዜ ኣሎና ኣብዚ እውን እንዳመጻና ንሕበር ከምኡውን ከም ትሪእዎ ዘለኹም ሰንበት ናይ 3 እብረ ፕሮግራም ኣለና እቲ ቀዳማይ እብረ ሰዓት 9 ዝጅምሪ እቲ ካልኣይ እብረ 11 ፈረቓን ዝጅምሪ እቲ ሳልሳይ ከዓ ንመንእሰያት ዘተኮረ ሰዓት 5 ዝጅምሪ ስለዚ ኣብ ፀመና ሰዓት እንዳመጻና ንሕበር ኢየሱስ ክርስቶስ ጎይታ ከምኡውን ብዙም ዝግበር ጸሎት ኣሎ ሰሉስን ሓሙስን እዚ እውን ኣብ ገዛና ኮይና ንሕበር ኢየሱስ ክርስቶስ ጎይታ እዩ ከምኡውን ደቅና ካብ 13 ዓመት ንላዕሊ ዘለዉ ዓርቢ ሰዓት 6 ንዓቶም ዝተዳለወ ፕሮግራም ስለ ዘሎ ደቅና ኣብዚ ዕድመ ዘለዉ ናብ ቤተ ክርስቲያን ንለኣኮም ኢየሱስ ክርስቶስ ጎይታ እዩ ካልእ ሓድሽ መተንባታ ዘሎና ጽባሕ ሰንበት ዝግበር ፕሮግራም ኩሉ ኣገልግሎትና ብደቅና ይኽግበር ብደቅና ስለ ዝግበር ኩላትና ኣብቲ ዝግበር ፕሮግራም ደቅና ሒዝና ንምጻእ ኩሉ እቲ ዝግበር ፕሮግራም ደቅና ዓበይትና ኩላትና ኣብዚ ብሓባር ኢና ክንገብሮ ፕሮግራም ስለዚ ደቅና ሒዝና ንምጻእ ነቶም ዘገልግሉና መንእሰያት ወይ ከዓ ደቅና ከዓ ብጸሎት እንዳዘከርናዮም ንጽናሕ ኢየሱስ ክርስቶስ ጎይታ እዩ ዝመጽእ ዘሎ ሰንበት ኩልና ህያብ ሒዝና ክንመጽኢና እቲ ህያብ ክንመጽእ ከለና ሒዝና ክንመጽኢና ኣብዚ ዝቕበሉና ይሕዋት ኣለዉ ንዖም ክንህቦም ኢና እቲ ህያብ ዝኾነ ይኹን ዓይነት ህያብ ክኸውን ይኽእል ካብ ገንዘብ ጀሚሩ ኣቑሑ ዝኾነ ይኹን እቲ ኣብ ልብኹም ዘሎ ሒዝኩሞ ክትመጽኡ ትኽእሉ ኢኹም ሽዑ ቤተ ክርስቲያን እቲ ዝመጽእ ህያባት ንመን ብኸመይ ክዕደል ኢኻ ቤተ ክርስቲያን ባዕላ ከተመሓድራ እያ ማለት እዩ ካልእ ዓበይቲ ከምዚ ሳሎን ምሳሌ ካልእ እውን ብኣካል ኣብዚ ሒዝኩሞ ክትመጽኡ ዘይትኽእሉ እንድሕር ዳ ኣሎ ኣብ ወረቐት ጽሒፍኩም ንሰሎሞን እምሃቦ ድሓር ከመይ ከም ትገብሮ ባዕሉ ሰሎሞን ክሕብረኩም ኢየሱስ ክርስቶስ ጎይታ እቲ ዝመጽእ ህያባት ምቕባልን መሃብን ዘይኮነ ጥራይ ንሕና ክንህብ ኢና እቲ ኣብ ልብና ዘሎ ቤተ ክርስቲያን ከዓ በቲ ዝጥዕም መንገዲ ነቲ ዝግብኦ ሰብ ክትህቦ እያ ማለት እዩ ንጽርቲ ኣይመስለኒ ምሽ ኢየሱስ ጎይታ እዩ ካልእ ኒው ይር ኢቭ ቀዳም መዓልቲ እዩ እቲ ኣብ ዘለና ፕሮግራም ሽዑ ኣብ እቲ ሰዓት ክንደይ ክግበር እዩ ሰዓት ክንደይ ክንመጽእ ኢና ኣብ ዝመጽእ ዘሎ ፕሮግራማት ክሕበረና እዩ ቀዳም ኣብዚ ምስ ሓደርና ግን እቲ ናይ ሰንበት ኣብ ዘለና ኣገልግሎት ኣይክህልውናኒ ማለት እዩ ስለዚ እታ ናይ ቀዳምን እታ ናይ ሰንበትን ኣብታ ናይ ሓድሽ ዓመት ኢቭ ዘላ ሻዒና ክንገብራ ማለት እዩ ንጽርቲ እያ ምሽ ኢየሱስ ክርስቶስ ጎይታ እዩ ካልእ ኣብ መወዳእታ መባእና ዕሽርና ወይ ዝተፈላለየ ዘይወዳእናዮ ህያባት እንድሕር ዳ ኣሎ ኦልሬዲ ዛ ዓመት እዚኣ ትውድእ ስለ ዘላ
كل نجر منتي حساب كل منت خصافف اتهم كتبوا تدليو ابزن زلوا كل تسومن كتبوا تخليهم يسوع كريستوس غويتا ايو قال صباح قدام اتي لمود بروجرامنا الله بتزلو بعلات بتزلو بروجرام ايتو وحاتو قدام كل سب ابصلوت نمص بزلو بعلات بزلو قال دحري اين غد يسوع كريستوس غويتاي እግዚአብሔር ዘዳለው ማዕድ ገዲፍና ናብ ካለ አይኑ ጌ ንዑ ኖርክ ቦልስ ድሕር ሰዓት 8 ቶም ክትኮርትሊ ክትኮዱ ትኽእሉ እቲ ልሙድ ፕሮግራምና ሰዓት 5 ግን ስለ ዘሎ ፕሊዝ በቲ ዘሎ በዓላት በትገለ ተሳሒብኩም ካብ ናይ ጸሎት ቦታኹም ኣይትግደሉ ሕጂ ስለ መባን ስለ 20 ክንጽሊ ናይ ኢየሱስ ክርስቶስ ጎይታይ مسكن كل احنا نصلي كبرنا املاخ يخون እግዚአብሔር አቦ ነመስክነካ አለና ስለ መንፈስካ ስለ ህላውነትካ ተመስከን ስለ ተዝዋጻ መባን 20 ወን ንጽሊ ኩሉ ንኽብር ቤትካ ኸውዕል ይጽሊ ስለ ኩሉ ተመስከን ብሽም ኢየሱስ አሜን ኢየሱስ ክርስቶስ ጎይታዩ እግዚአብሔር ይመስገን ቅድመና በቃል እግዚአብሔር መሐላፈይ ከምዛ አብርሃም ወድ ገብረ ዝነግረና ዝነበረ ሓደ ክልተ ነገር መሊሳ አድመ ከብለሉ ባይብለን እግዚአብሔር ይመስገን እግዚአብሔር ይባረክ ትር ምድብ መደባትና ጽባህ ቀዳም ከመንድማ ሰንበት አቦቱ እዩ ለና ጸንዩ እግዚአብሔር ይባረክ ኩላትና ወአቤት እግዚአብሔር ንረኸብ እግዚአብሔር ይመስገን እንከረጅ ገብረኩም ደሊ እግዚአብሔር ይመስገን ልደት ጎይታና ኢየሱስ ክርስቶስ ከነብእል ይልናስ ካቤቱ ተተሪፍና ሽሙ ሲ ልደት መኳኑ እንደ ማለት እግዚአብሔር ይመስገን ልደት ሲሞር አቤቱ ይናኸንከው እንደገባ አንበር ከጥፋ አናስ ይብሉን እግዚአብሔር ይመስገን እንከረጅ ገብረኩም ከመንድማ ነምጽኦ ሕያባት حدشتي نزل اليوم سبعة زخوني موس لذي كم زديورابل دخونه دستخو نخيل كبرتخو نخيل جلخو نخيل سيت تقبل بخم زلوسي تي نحدشتي سبعة كخو نخيل يتبلوسي يسكم مسوق زيابير مسجد نهبي نامبر أبزي أجن إكسشينج لان يسكم ما تخدو كي تتصبيو تهوي خم زلخم زيابير مسجد بزمن فسزينو زيابير بارخ كمون دما سكمز تبع للناس هالون كخون خيل عبيت نجارات يزناو بباكو خن مت زين خيل جن أو خلو كنا زاورو نخيل زي ورقت كنا دالو لكم يمنامو أو تملؤ زيابير مسجد هجنا بقال زيابير كنا حلفنا زيابير مسجد أبزمز حلفة كلت سنابتي كلت أرستات رينا نيرنا بس منفس قدوس تتحازى
ብዛዕባ ፍቃድ እግዚአብሔር ዝብል መንፈስ ቅዱስ አቡ መራሒና ከም ዝኾነትና ይውልቅ ፍቃድና መንፈስ ቅዱስና መራሒ ከም ዝወስደና ሪና ዝሓለፈ ሰንበት ድማ እግዚአብሔር ይመስገን ብዛዕባ ሕያባት ናይ መንፈስ ቅዱስ ሪና እውን ድማ መንፈስ ቅዱስ ኣብ ውሽጥና መስኣተወ ምስቲ ፉል ፓኬጅ ስለዝመጽ ሕያብ ድማ ከም ዘለዎ ሪና ነርና እግዚአብሔር ይባረኽ ሎሚ ድማ መንፈስ ቅዱስ ምስ መጽሐፍ ቅዱስ ምስቲ ቃል እግዚአብሔር ዘለዎ ዝምድና ኢና ሎም ማልቲ ክንርኢ እግዚአብሔር ይመስገን ኣብ መወዳእታ እቲ ጸሎተይን እቲ ዕላማ ናይዛ ሎም ማልቲ ስምርቲ ንቃል እግዚአብሔር ሲ ከምቲ ዝግባእ ኣብ ህይወትና ክነኽብሮ ክንሪኦ ኣብቲ ቃል እግዚአብሔር ሲ ክነኣቱ መታኑ እግዚአብሔር ይመስገን እግዚአብሔር ካብ ዝሓበና ብሉጽ ሕያባት ሓደሲ እዚ ቃል እዚ እግዚአብሔር ይመስገን ኣብዚ ቃል እዚ በረኸት ኣብዚ ቃል እዚ ህይወት ኣብዚ ቃል እዚ ሲ ኩሉ ናይ ኣምላኽ ነገር ሲ ተጠቕሊሉ አቡለና እቲ ጽቡቕ ነገራቱ ድማ ነዚ ቃል እዚ ድማ ከምቲ ዝግባእ ጌርና እንዳተረዳእና ይኹን ከይድ ድማ መንፈሱ ሂቡናል ኣብ ኮሚኒኬሽን እንታይ ብሉ መስለኩም ሰለስተ አበይት ነገራት አሉ ኢንኮደር ድባሃል አሎ ማለት እቲ መልእኽቲ ዘመሐላለፍ አካል ማለት እዩ ተብጽሑፍ እንተ በቃል እቲ መልእኽቲ ዘመሐላለፍ ኢንኮደር ይባሃል ነቲ መልእኽቲ ድማ ድቅበል ድማ ዲኮደር ይባሃል እቲ መልእኽቲ ነው ይመጽኡሉ ነቲ መልእኽቲ ይቅበል አማ አኸል ድማ እቲ ኣብቲ መልእኽቲ ዘመሐላለፍን ዝቅበልን ድማ መልእኽቱ ባዕሉሎ እቲ ሜሴጅ አለ እጂ ተጽብቁ እዚ መልእኽቲ እዚ ካብ አምላኽ ንኣናዩ እቲ መልእኽቱ ክርስቶስ ኢየሱስ ይበዋናነት ናይ ዝቃል እዚ ኣብዚ መንጎ እቲ ጸሓፋይ መንፈስ ቅዱስ ነቶም ተቀበልትሲ ኣይሓደገናን ማለት ኣብቲ ኮሚኒኬሽን አውራ ነገሩ ከምቲ ዘለዎ ኣብቲ ጸሓፋይ ዘሎ ሐሳብ ኣብቲ ተቀባላይ ክህሉ መታን ዋላ በሓዳር ኣብዚ ተፈላለየ ህብረት እኮ ሓደ ደሸግረና ነገር እንታይ መስለኩም ኣብ ኮሚኒኬሽን ኣብ ማእኸል ስለዝጠፍ እጂ ኩል ጊዜ ርዱዓት ክንከውን ድግባአና ከምዚ ኢለ ነጊረክ ደይኮንኩን ወይ ከምዚ ኢለ ነጊረካ ደይኮንኩን ደይኮነስ ኣብ ማእኸል ድጠፍ ከም ዘሎስ ክንሓስቦለና ሓደ ንህና ናይ ምርዳእ ክእለትናስ ማዕረኽ እንደዩ ከምቲ ድተራእየትና ልክ እሲ ኣቐሚጥና ዲና ሓደ ካልኣይ ድማ ተተቀባላይካ ከምቲ ዝበልናዮ ልክ እሲ ተረዲኡ ወሎሶ ኣብ ማእኸል ይጠፍ እሞሽኡ ግርጭት ይመጽ ማለት እዩ ንህናን ኣምላኽን ግን ጽቡቕ ጌርና ብዛዕባት መልእኽቱ ክርዳእናን በደንብ ኮሚኒኬት ክንገባበር መታንሲ ጸሓፋይ ናይ ዝቃልዝስ አይ ሓደገናን እናገለጸልና እናብርሃልና ድማ ይዝኸይድ እግዚአብሔር ይመስገን አረ እግዚአብሔር ይመስገን ክብረና አምላኽና ይኹን ዝሓለፈ ሰሙን ንሓንቲ ጓል ክልተ ሰሙን ገለኸው ኣብዚ ካብ ደቀና ማለት እዩ ሃይ ስኩል አትያና ከመይሎ ትምህርት ገለ ኢልያ ትምህርት ቁርብ ስትረስ ገብረንሎ ኸቢዱን ለይላትን ይሄ ኢልያ ቁጽርታት ይዝፈቱ በፍላይ አርትስ ገለ በጣም ኤክስታይ ኮይነ ይላትኒ እዚ ፊክሽናት ምንባብ ገለ ይፈቱኔ ናይ በዓል ሼክስፒር ገለ ተዋሂብና ተሸጊረለኹ ይላትኒ እጂ ሐቀያ በቲ ዘመንት ብዝነበረ እንግሊዘኛ ስነ ጽሑፍ ገለ ተጻሐፈ ከበርተ ሐሳባት ዘለዎ ቃላት እዩ በዓል ሼክስፒርና ተዘይ ተረዲዋ ድማ ይተረዳአን በቃ እዚ ቃል እዚ ግን ጸሐፊው ሎሙን ሕያው እዩ ኣይሓለፈን ተዘይ ተረዲውናስ አብርሃለ ይልናን ብርክኽ ተይልናስ ዝገልጸልና ዘሪኤና እግዚአብሔር ይመስገን ስለዚህ እቲ መልእኽቱ ዘሐለፈሲ ሎሚ ድማ ነቲ መልእኽቱ ክንቅበል ከለናሲ ሕያውዩ መንፈስ ቅዱስ ድባሃልሲ ተዋሂብና ኢና ጸሐፋዩ ሎሙን ምሳና አሎ እግዚአብሔር አምላኽ ዝተመስገነ ይኹን ኢየሱስ ጌታ እዩ ሕጂ እዚ መንፈስ ቅዱስ ነዚ በረኸት እዚ ይህበና አሎ ግን ንሕና ድማስ ኣብቲ ዴይሊ ላይፍና ናብዚ ቃል ዝናኣተና ናይዚ ቃል እዚ ተጠቀምቲ ናይዚ በረከት እዚስ ተጠቀምቲ ክንከውን ግና ኢንከሬጅ ክገብረኩም ኢሎም ማልቲ ዋና ዕላማ እግዚአብሔር ይመስገን ጎይታ ድማ ከም ዝረድአኒ እምነተ እግዚአብሔር ይባረኽ ዴይሊስ ንቃሉ ክነንብቦ መታ ዴይሊስ ናብቲ ቃሉ ምንባብ ናብቲ ናይ ቃሉ ነገርሲ ክንኣቱ ክንክእል መታ መጽሐፍ ቅዱስ እናንበብና
ልብና ዘይሰራሰር በተቃለትስ ልብና ዘይሕጎስ ዘይፍሳሕ እንደህር ኮይና ካብ ክርስትናስ ሓደ ነገር ጎዲሉና ኣሎ ማለት እዩ ኣብ ክርስትና ሓደ በረኸቱሲ ነተቃል እናንበብካስ በቃ ልብኻስ ይፍሳሕ ባህ ይብለካ አምላኽ በቃሉ በቃ ከባረከካ ከሎ ብርሃኑ ከበካ ከሎሲ ትኾኖ ይጠፋካ أنا sometimes نبيني سي أبجز أفاس يفلت أب ومبر وتي يفلت ما يبغى كير بلاكو قالوا ندم بكون داس نأخذي واو دس يبلن نمو بكا كم زيو يلس بتقالتس لبيت سراسيرو دس يلون نتفسيه نبيني من الباس سبن تزري الناس تسأليلو خون دبلني كذا أزخون وين فلت أبتقالتس زلوا خمسة عينة برغت ديت الله مدو والله من دهر كوينكم هذا بيج نجار سميس غيركم اللهم يا أخواتي أبتقالت زلوا بركة أبتقالت زلوا نجرسي كأتونا يجبأ النايو داويت انتايلو مسلككم كم تبزوح مركوز مارقة سبسي لبي بقى الكاس انتاي يجبر الليل يهجوز الليل بزوح مركوز زبلوا بتزمنتي رأيوه نحنت حجر كسروا خلوا نحنت كتما كسروا خلوس نايتا حجر نايتا كتماتي أحبتي ورقي برور كله بلوس نجرسي ناتوم يخينو زل داويت مبارسي مسمنتا يزود هادرو زلو حانت كتما حانت حجر تماريخا خابزرك برورن ورقن حابتنسي أبتقالكا زلو نجريونا عايز حقوسني يسوس قويتاي لوم يبق قالوا لنا خمتنا داويت نحقوس ويس دموز كوسخنا خل قال نجر كنركب كلنا حجسونا يحقوسنا يبلكم نيكن بلوص زخونه بقى بلبخاس فسحان دستان زمل اكاسي أبتقالو زلو نجري ስለዚህ ናብዝቅ አለ እዚህ አቱ I really encourage you come church come ውልቀ ሰባት ንቃሉሲ አኽቢርና ሁን ህዞ ንቃሉ አብይወትና ዝበለጸ መዃኑ ተረድዩናስ ናብተና እግዚአብሔር ቃል ከነአቱሲ ይግባአና እጂ ዝናይ ቃል እግዚአብሔር ነገር ድማ ከባል ከሎ ያህዋታይ በበማልቱ አምንባብ አብት ዴይሊ ላይፍና አብት ዴይሊ ህይወትና ትለውጥ ዘሎ ስለዚህ አቡ ዴይሊ ሲ ቃሉ ነንበብ ሰባት أب قالوا نركب سبات كنكون حدش عمت تمتصاله كابت حدش عمت نأتو نجاراتي كم زغ جبري خاونيسي بوانا نت كمان زغ نقمتو كاب زغ بأناسي أب تمسوي مخان كاب قال إخزيابير نامر مركنا تمجب كام خاد بحالسي إزي إنفالويت جرنا ناي زحلف عمتنا أب تاتمت دم مغنى توسي إنكارج جبركم إخزيابير مسجن قدامي قرنطوس مقراف كلته كاب قطرة شعته كساب أسر تربعة زلوا لهم مالتي يحصر بالله نرينا بزعبا منفس قدوس أبو نقالك زيابير انتهي كم زقبرو سلازي نقرنا مالتيو أربعة درجاتات ناي مقلات ناي منفس قدوس كنبلو نغل أبو لنا أبتارا بقيت شو مور أدهيبنا كنرينا application ناي أبتناي تقباراوي نقر سلتمس عنا مالتيو قداماي قرنطوس مقراف كلته كاب قطرة شعته نخبر على الله كلاتنا خبز لنا يحف فيلنا كنا نبغو يحتكم بفقر أملاخ قداماي قرنطوس مقراف كلته قطرة شعته بزم قويتا يسوس كم ببوي جناغه كم تصحف أتا عين زي رأيتو أزنخ زي سمعتو أبلب سبد ما زي تحسبه أملاخ نتوم زفكر وز أدال ولهم زبل أتمنفس جناما أموق أملاخ وقاخي ترفه نغلو يمرمريو مونا أنا أملاخ بمنفسو غيرو قلت ألنا أتا أبو زلو منفس انت زي كوينوس أبسب زلو نجر زفلتك انت وايسابيو كمون منفس أملاخ انت زي كوينوس نتا أبا أملاخ زلو حدكوا زفلتو يلبون نهنا جنا أتبا أملاخ توهابنا ما أنت غنفلت سي أتي كاب أملاخ زخون منفس مبر منفس على ما يتقبلنا لأن أخا منفس هاوي نجر مس منفس هاوي الناس سما معنا منفس كدوس بزمهر اللوك عالم بر تباب سب بزمهر اللوك على يكونان نزارب زلونا أتسقاوي سب نتأمنفس أملاخ زلو أيقبلون بمنفس زمر مرسل زغونا نو الشنات يمو كستوئلو أيكالون يبلنا لأخباركم كفلو حجي أبزك فلزي أربعة درجات هاللو منفس قدوس مسك آلو زقبرو نجارات مالتيو
نزن سلسته مجمريا قلطف لنا خرينا مو ابتارا بيتي مور غيزه هبنا كنريو ينا እግዚአብሔር ይመስገን መንፈስ ቅዱስ ቀዳማይ ዝገብሮ ነገር አብዘ ክፍለ ዚ ዝነግረናሲ ነቲ ናይ አምላኽ አብት ማአሙ አምላኽ ዘሎ ነገራሲ ታይገብር መስለኩም ይምርምር መንፈስ ቅዱስ መጀመሪያ ዝገብሮ ነገር ሲንታዩ ዝምርምር አምላኽ ዝምርምር መንፈስ ግናኸ ከምት ጽሁፍ እተ አይኒ ዘይራአይቶ እዝንኸአ ዘይሰምዓቶ ኣብ ልብ ሰብ ዘይተሐስበ አምላኽ ነቶም ዘፍቅርዎ አዳለወሎም ዝብል ይብለና እዛ አምላኽ ዘዳለወ ነገር ሲ አይኒ አይራአይቶን እዝኒ አይሰምዓቶን ኣብ ልብ ሰቡን ዘይተሐስበ እዩ ጅትሕቶ አይኒ ተዘይሪአቶ እዝኒ ድማ ተዘይሰሚዓቶ ልብ ድማ እንድሕር ደይ ሓሰበቶ ሲ ከመይ ገይሩ ይድፍለጥ መሊሱ ኣብ ቁጥሪ 11 ነትሕቶ የድምቀልና ከማን እንታይ ብል መስለኩም እቲ አቡ ዘሎ መንፈስ እንተ ዘይኮይኑስ ኣብ ሰብ ዘሎ ነገር ዝፈልጥ ከንታዋይ ሰብዩ ከመውን መንፈስ አምላኽ እንተ ዘይኮይኑስ ነቲ ኣብ አምላኽ ዘሎ ሓደ እኳ ዝፈልጦ የልቦን ይብለን እጂ ግደፍዎሞ ኣብ አምላኽ ኣብ ልብ ሰብ ዘሎ ከማንሲ ማንም አይፈልጦን ቴዲን ሄለንን ኣብዚያ ባልት ቤቱያ ባደሎ ኣብ ልብ ቴዲ ዘሎ ነገርሲ አይኮነን ንሕና ሄለን ከማን አይተፈልጦን ኣብ ልቡ ዘሎ ነገርሲ ፕራይቬት ዩ ንኡ بقال أملاك تزايقلي تقولكم سي ما نم كفلت أزغ إلى إن فاكت حانت ستيب دم فرزر توسيدنا يا جعل جزية كمان قبل لبنا نزول له كمان نحنا بعدنا ينردوني لبنا سي صبوك جرناس عين فلتونينا ما عمق نايت لبنا سبسي very much كو وشتو تنفساوي نجارو كو sophisticated ونيو ناي لبنا نجارسي جزء أرسنا كوا زين فلتون له نزوكو ينا أملاك سي لبي فلت قلنا دابلنا بمنفس كدوسنا نافتشنا يوم كي يدق بقنا سلازي نايسب نجار كوا أي فلتني أم بارسيلو ناشو مو أبلب أملاك دلوسي من كفلتو يخل كفلتو زخل سي هذا بعلو أملاكيو منفس غزياب هيريو زمرمرو منفس غزياب هيريو أبت أبلبو زلو نجاراتسي زفلت غزياب هيري مسكت هجي ناي أملاك نجار نحنا بمنم عين التأمر كنفلتو أي مخالنا جن تدزب بالنجاراتو أملاك نخنفلتو داليو فاتيو سايا سامسان حموش تنسي حسابات هيلونا كاب حسابات كومسي سماي كام مدري كم زرع حقسي كمو تلقل دبليو نايكزيابير حساب ما نمسي كبصحو اي كيلن نيرو جن املاخ فتيوسي تايغيرونا مسلكم حساباتو غنفلط مغرو غنفلط قالو غنفلط سي غيرونا اجي እግዚአብሔር በብዙ መንገድ ዲዩ ነታ حساباتو ዝነገረና ወይ ድማ ዘፍለጠና ቀዳማይ በፍጥረት ጌሩ እግዚአብሔር ሲ ገዛ እርሱ ይገልጽ መዝሙር 19 ካብቶም ዝፈትዎም መዝሙራት ሓንቲያ መዝሙር 19 ከሙን ድማ 119 ክልቲዮም ብዛዕባ ቃል እግዚአብሔር እዮም ዝዛረቡ مزمور 19 كاب قطر حدا كساب شدشته بزعبا فطرت يززارب فطرت كما يجرون እግዚአብሔር كم زغلص اي زنغرنا قطر حدا تريهم سميات كبر املاح يزنتو طفرك اغبر اداو يوري يبلنا شو حنت مالتسنا حنت مالتي زربا يلن مزرراب يلن ግን ፍልጠት ተحلفላ እና በለ ይغير ማለቱ ፍጥረት ባሉሲ بزعبا እግዚአብሔር ይዘዘንቱ بزعبا እግዚአብሔር ይዝነግር ስለዚህ እዚ ኣብ ልብ ሐሳብ ዘሎ ኣብት ማአሙቅና አምላኽ ዘሎ ዘይፍለጥ ነገርሲ ሓደ ዘፍለጠና በፍጥረት ገይሩ ንባዕሉሲ ገዛ እርሱስ ገሊጹልና ማንንም ዘገርም ናይ እግዚአብሔር ኔቸር ፍጥረት ክርኢ ከሎሲ ዋው ዘይብል የለን ነተ ፈጣሪስ ዘይድንቅ የለን ብድህሪውን ዘሎሲ ይግረም ይድንቅ መጀመሪያ ማአልትኩም ናባን ፍተኸይድኩምሲ ከድኩም ስትመንደቅ ክትላገቡ ከለኹም abtlaali tbared galaqtri wa khallahum si waaw zabilnay nature ነገር ይዘለምሽ እዝስ ገለልኩም ገለ ይወሰዱ ሐሳባትኩም ነገራትኩም ይወሰዱ ተፍጥረት ይገርመናይ ስለዚህ ፍጥረት ባዕሉስ ይዛረብ ይብለና ግን ነገርማኩም ነገር ካፍጥረት ድማ ዝበለጸ ጽቡቅ ገሩ ድማ እግዚአብሔር ዝተዛረበሉ ድማ አለው በቃሉ ተቆጥረሽው 19 መዝሙረ ዳዊት ህግ እግዚአብሔር ፍጹም ይብልሞ ነፍስ እንታ ይገብራ ይመልሳይ
ፍጥረት ሪያስ ናብ ንስሐ ይምጻአካሉ ክብሩ እቤቱ የሪእካ ግን ናብ ንስሐ ዘምጽሲ እትቃሉ ብድህሪው ዘሎ ካብ ቁጥር 7 ክሳብ መወዳታ መዝሙር 19 ቃሉ እንታይ ከም ዝገብር ናይ ቃሉ ባህሪ ናይ ቃሉ መንነት እዩ ዝነግረና ታ ምዕራፍት ያ ተጽኒኹማ በቃ ብጣዕሚ ዘገርም መንገዲ ካብ ቁጥር 7 ብዛባ ቃሉ እንታይ ከም ዝገብር ሓደ ኣርባዕተ ነገር ይነግረና ናይ ቃሉ ባህሪያት ድማ ይነግረና ሓደ ኣርባዕተ ነገራት ና ቃሉ ንነፍስ እንታይ ይገብር ኢልዎ ይመልስ እግዚአብሔር ይባረክ ካላ እግዚአብሔር ከም ተዝበልናዮ በቃሉ ይተዛሪቡ ሳልሳይ ድማ በክርስቶስ ኢየሱስ ይተዛሪቡ ዕብራውያን ምዕራፍ 1 ቁጥር 1 ከም ዝብሎ አምላክ ብዙ ሳ በብዙ መንገዲ ነቦታትና እንታይ ገይርዎ ተዛረቡ ብዙ ሳ ተዛሪቡ እግዚአብሔር በብዙ መንገዲ ድማ ተዛሪቡ ነይሩ አሞወዳታ ግን በመንዩ ተዛሪቡ ብለና በወዱ በክርስቶስ ኢየሱስ ተዛሪቡ እጂ በክርስቶስ ኢየሱስ ተዛሪቡ ከባህል ከሎ ኢየሱስ መጽዋ ወንጌል ተዛረበ ቃላት ጥራ ይኮነ ኢየሱስ ምምጹ ካብ ድንግል ማርያም ሙላዱ ባዕሉሱ ዘረባይ አመስቀል መሟቱ ምትንሱ ኩሉ ሲ ዘረባይ ናይ መወዳታ እግዚአብሔር ሲ ንገዛ እርሱ ማንም አይራኤን እንዲውና አምላክ በትግርኛ እንታይ ከም ትብል አይ ዶንት ኖ ሞር በአማርኛ ደስ ያትብል ግን ትግርኛ እንታይ ተግህዶ ዲ አጋሃዶ ዲ ዮሐንስ ምዕራፍ 1 ተረከው ትብል እጂ ነት ዘይ ተራአይ አምላክ ሲ በክርስቶስ ኢየሱስ እንታይ ገይሩ ተጋሂዱ ተገሊጹ አምላክ ሲ በክርስቶስ ኢየሱስ ገይሩ እንታይ ገይሩና ተዛሪቡና እጂ ተቀዳመይትን በአርሲ እንታይ ዝብል ዘለኹ ነቲ ክንፈልጦ ዘይንኽእል ክንረኽቦ ዘይንኽእል ኣብ ልብ እግዚአብሔር ዘሎ ነገራሲ በመንፈስ ቅዱስ አምላክ መርሚሩ ይገልጸልና ወይ ድማ ገለጸልና እግዚአብሔር ይባረክ ቁጥር 11 እቲ አቡ ዘሎ መንፈስ እንተ ዘይኮይኑስ አብሰብ ዘሎ ነገር ዝፈልጥ ከእንታዋዩ ምስበለ እቲ መልሱ ድማ ክነግረና ከሎ ቁጥር 11 ተመወዳእታ ከሙ መንፈስ አምላክ እንተ ዘይኮይኑስ ነት አብ አምላክ ዘሎ ሓደ እኳ ዝፈልጦ የልቦን ወዝፈልጦ የልቦን መንዩሞ ክፈልጦ ዝኽእል ቁጥር 10 ተጅን መለስ እቲ መንፈስ ግና ማአሙቅ አምላክ እኳ ከይተረፈ ንሁሉ ይምርምርሞ አምላክ በመንፈሱ ገይሩ ገለጸልና ተኻለይቲ ይምርምር እዩ መንፈስ ተኻለይቲ ድማ ይገልጽ እዩ መንፈስ ነዚ ቅዱስ ጽሑፍ ዝጻሐፉና ሰባት እንታይ ገይሩሎም መስለኩም ሰብ በተሂማን አእምሮ ክፈልጦ ክረክቦ ደይክእል ነገራሲ እዚ መንፈስ እዚ እንታይ ገበረ ገሊጹሎም ኢየሱስ ክርስቶስ ጎይታይ አይገርመኩም እንዘ ፍጥረት ምዕራፍ 1 ማንም ሰብ ኣብ ዘይነበረሉ ጊዜ ኣብተን 6 መዓልታት ዝተገብረ ነገራሲ ዘፍጥረት ዝጻሐፈልና ሙሴ ይዝባሃል ሙሴስ ሰብ ዘይነበረሉ ጊዜ ሰብ ዘይነበረሉ ዘመን ብዛዕባው ጽሒፉልና ወላ ባዕድ አዳም ምስተፈጥሮ ድሕሪ ሻድሻይ መዓልተ ከማንኮ ዝተገብረ ነገራት በመግላጽ ናይ እግዚአብሔር በመንፈስ ቅዱስ ይረኺብዎ እምበር አዳም ኖት ገዲፉ ኸይዶ አይኮነን እኮ ሔዋን ከምዚላ ሲታትንያ ገለገለ ኢሉ እኮ አይኮነን ግን እቲ መንፈስ እዩ እንታይ ገይሩ ገሊጹ እግዚአብሔር ይባረክ ስለዚህ እዚ መንፈስ እዚ ነቲ ማዕሙቅ ናይ አምላክ ይምርምር ነቲ ዝፈለጦ ድማሲ ንገዛ እርሱ ዝሕዝ ዘይኮነስ ንሰባት ንኽንፈልጦ መታንሲ ጳውሎስ ኣብዚ ካብቶም ጸሐፍት እንዲሁ አፍለጠና እዩ አፍሊጥዎም እግዚአብሔር ይባረክ ሰብ ክፈልጦ ዘይክእል ኣብ ሰማይ ዝተገብረ ዝርርብ ገለ ብዙሕ ነገራት ሲ ኣብ መጽሐፍ ቅዱስና ኣሎ ተጻሐፈልና እዚስ በመንፈስ እግዚአብሔር እዩ ተገልጸ ተሳልሳይ ድማ ደረጃ እንታይ ምድራኽ ዝተገለጸልካ ዘበለ ሁሉ ሲ ናብ ጽሑፍ መህላፍ ወይ ድማ በቃሉን ምዝራብ ሲ ቀሊል ነገር አይኮንም ብዙ ጊዜ ምሽ ፋይናንሽገር ገለ ነገር ይረዳና ተረዲኩም አለው ገለ ነገር ምሽ እጂ ታዩ ኣብ ውሽጥ ካሎ እንዲሁ ኤክስፒሪየንስ አለካ ገለ ግን ቃላት ትስንሉስ ገጣጢምካ ከተረዳኦም ከተቅርቦን ሲ ትሽገር ስለዚህ ኣብ ውሽጥ ይኳሎ ትብል ይነድድ አለው ትብል ምድራኽ ናይ መንፈስ ቅዱስ እምባር ነዚ አጋፒው መሊኡ እዞም መጽሐፍ ቅዱስና ዝጻሐፉና ሰባት
እንታይ ብል መስለኩም ካልኣይ ጢሞቴዎስ ይመስለኒ ምሽ ሳልሳይ ምዕራፍ ቁጥር 16 መንፈስ እግዚአብሔር ዝነፈሶ ጽሑፍ ዘበለ ሁሉ ሲ ይብለና ምሽ እጂ እቲ መንፈስ እግዚአብሔር እንታይ ዝገበሮ ጽሑፍ ዝነፈሶ ጽሑፍ ሕጂ ኢንፋክት እቲ ኤምፋሲስ ከማን ኣብቶም ሰባት ደይኮነስ ኣብቲ ጽሑፍ እቲ መንፈስ እግዚአብሔር ሲነቲ ጽሑፍ እንታይ ገይርዎ ነፊሱ ኣብ መጽሐፍ ቅዱስና ዘሎ ቃላት ኩሉ ኣነ ከምዚ ኢለ ዝኣምን ኤቭሪ ወርድ ኣብዚ ዝተቀመጠልናስ በጋጣሚ እዩ መንፈስ እግዚአብሔር ደሪቑዎም ስለዚ ጻሕፍዎ ምርድኡ እዩ ደልየና እምበር ኩሉ ሲ ዝኾነ ሚኒንግ ኣለዎ ንዝኾነ ዕላማ እዩ ተጻሒፉ ንዝኾነ ትምህርትና እዩ ተጻሒፉ ስለዚ ብመንፈስ እግዚአብሔር ተደሪቖም ሲ ጽሒፎሙልና እግዚአብሔር ይባረክ እቲ መንገዲ ተደራኺ በብዓይነቱ እዩ ከምቲ ትምግላጹን ባዕሉ በብዓይነቱ እዩ sometimes fully dictate ይገብሮ ከምዚ ኢልካ ጻሓፍ ይባሃሉ ይጽሕፉ ድማ sometimes ድማ ከይተረድኦም ይጽሕፉ ግን ክጽሕፉ ከለዉ ሲ መንፈስ እግዚአብሔር ኣሎ ሳቶም ንማሕበር ኢሎም ንሓንቲ ማሕበር ንጽሕፉ እንዳመሰሎም ግና መንፈስ እግዚአብሔር ሓሊፉ ሲ ኣብ ኩሉ ዘመን ዘላ ማሕበር ቅዱስ ቃሉ ኮይኑ ጋይድድ ኮይና ብኡ ተመሪሕና ክንነብረሉ መታንሲ መንፈስ እግዚአብሔር ዘዛረቦም ዘጽሕፎም ስለነበረ ስለዚህ መንፈስ እግዚአብሔር ይምርምር ቀዳማይ ነቲ ዝመረምሮ ድማ ይገልጽ ይህብ ካልኣይ ነቲ ዝተገልጸሎም ድማ ብትክክል መንገዲ ከቐምጥዎ መታንሲ ደግፉዎም ረዲእዎም ደሪኽዎም እግዚአብሔር ይባረክ ራብዓይ ሎሚ ኣተኩሮ ቁርብ ክንህቦ ደሊ ንኣና ድማ በዚ ዘመን እዚ ዘለና ክነንብቦ ከለናስ ብርሃን ይህበና ኢንሳይት ይህበና ብመንፈስ ቅዱስ ተገሊጹሎም ብመንፈስ ቅዱስ ተመሪሖም ተደሪኾም ዝጸሓፍዎ ጽሑፍ ሎሚ ድማ ንሕና ክነንብቦ ከለና ሲ ብመንፈስ ቅዱስ እዩ ዝበርሃልና ብመንፈስ ቅዱስ እዩ እናተረዳእና እናተገለጸና ንኸይድ እግዚአብሔር ኣምላኽ ዝተመስገነ ይኹን ኢየሱስ ጎይታ እዩ ሓንቲ ክፍሊ ኩላትና ንፈልጣ ክፍሊ ብዛዕባ ከመይ ገይሩስ እቲ ብርሃን እቲ ምኽፋት ናይቲ ቃልሲ ከም ዘድሊ ትገልጸልና ታሪክ ብኣኸን ክንሪኣ ባህ ይብለን ኣብ ግብረ ሐዋርያት ምዕራፍ 8 ሓደ ታሪክ ኣሎ ምሽ ኢትዮጵያዊ ስሉብ ካብ ህንደኬ ትበሃል ሲ ንግስትስ መፅዩ ናብ ኢየሩሳሌም መፅዩ ዝመፀ ክሰግድ ኢሉ ይመፅዩ ሃይማኖታዊ ስርዓት ክፍጽም እዩ ንኣምላኽ ድፈቱ ሰብ እዩ እና ፈጺሙ ድማ እናተመልሰ ከሎ ናብ ሃገሩ ኣብ ሰማርያ ንዝነበረ ፊልጶስ መንፈስ እግዚአብሔር ኣተንስዩስ ናብቲ ሰብኣይ ትኸይድ መታን መሪሁ ናብኡ ምስ መፀ ትሰረገሉ ኮፍ ኢሉ ዝሰብኣይ እዚ መጽሓፍ የንብብ እዩ ዝነበረ ትዘንብቦ ናይ ኢሳይያስ መጽሓፍ ምዕራፍ 53 ዘሎ ክፍሊ የንብብ ነይሩ ጽግዕ ኢሉ ፊልጶስ እዚ ተንብቦ ዘለኻስ ይርዳእካ ድዩ ተስተውዕሎ ዶ ኣለኻ ኢሉ እሱ ድማ ትሑት ሰብ ነይሩ ብጣዕሚ ቲቸብል ዝኾነ መንፈስ ዘለዎ ሰብ እዩ መን እሞ ምስ ረዳእኒ ኣይተረድኦ ኢንፋክት ሕጂ እንተዩ ንብሎም ነይረ ኣብዚ ዘመን እዚ ኮይና ኩሉ ተረዲኡና ስለ ዘንብቦ እምበር ኣብቲ ክፍሊ ኮይንኩም ሲ ኣሕሰቡ ኢሳይያስ 53 ብዛዕባ ምሕራድ እዩ ዝዛረብ ብዛዕባ መስዋዕቲ ምዃን ናይ ሓደ ሰብ እዩ ዝዛረብ ኢየሱስ እዩ ገንሸል እዩ ገለ ዝብል ነገር ይብሉ እቲ ዝሕረድ ዘሎ ገንሸል እቲ ዝሕረድ ዘሎ መስዋዕቲ ዝኸውን ዘሎ ሲ ባርያ እዩ ዝብሉ ኣብ ኢሳይያስ ስለዚ ንኡስ ክርዱ ኣይክእልን ፊልጶስ ምስ መፀ ግን እዚ ባርያ ክርስቶስ ኢየሱስ ምዃኑ ስሊኡ ንሱ ከም ተሓደ ንሱ ከም ዝኾነ መስዋዕቲ ዝኾነ ምስ ረድኦ ኢንቱ ተኸፊቱሉ ሽኡ ብማይ ከደይ ጥመቕ ኢሉ ኸማንሲ ተጠሚቑ እናተሓጐሰ ናብ ዓዱ ኸይዱ መጽሓፍ ቅዱስ ብመንፈስ ቅዱስ ምርዳእ ተዘይረኺብካ ዝተኸድነ መጽሓፍ መንፈስ ቅዱስ እናሓገዘካ መንፈስ ቅዱስ እናደገፈካ እናብርሃልካ እንተዘይከይዱ ፍጹም ክርዳእካ ድኽእል ነገር ኣይኮነን መንፈስ ቅዱስ እዩ ንቓሉስ ብርሃን እናሃበ ክንርድኦ ክነስተውዕሎ መታና ዝገብረና ቅድሚ እንታይ ክንገብር ኣለና ንሕና መንፈስ ቅዱስ ደጋፊና ረዳኢና እንድዩ ነዚ ብርሃን እዚ ነዚ ምርዳእ እዚ ክህበና መታን ዝተዋህበና እዩ ክልተ ግን ቅድመ ኩነት ኣለዎ ፕሪሪኩስት ኣለዎ
مس منفس قدوس دم حبرت زلوا وسب مسؤيو نويو مصحف قدوسي زردو مصحف قدوس يا انتو تخفيتو الناس توعله እና برحلو زغير سينا خمسه አይነት ሰብ አባ አብታ ቁጥር 10 ተርባተን ተሪሁማ እተስጋዊ ሰብ ይሉና ነተአመን መንፈስ አምላክ ዘሎ አይቀበሉኒ በመንፈስ ዝምርመር ስለዝኾነ ንውሽነት ይሞ ከስተውሎ አይቀበሉ ናሃለ ጎይታ ዘይፈለጥ ሰብሲ መጽሐፍ ቅዱስ ከንብቦ ከለስ ድትደፍነ ነገር ይሶ ይሉ ታሪካት ክፈልጥ ኸሊ ግን ሀብቱ ውሽጥ ታሪክ ዘሎ ህይወት ሀብቱ ውሽጥ ታሪክ ዘሎ መንፈስ ክሕዙ አይክል መጀመሪያ ነገር ሲ ናብ ጎይታ ክንመጽ ከለና ካብቲ ዝኾነልና ነገር ሓደኮ መጽሐፍ ቅዱስ ክርዳእና ጀምሩሽ መጽሐፍ ቅዱስ ክርዳእና ዝጀመረ ዋው ደበለና በቃ ናይቲ መጽሐፍ ቅዱስ ነገር ሲ ተረዲውና እናጣዓምናና ውሽጥና ዝኣተወ ጎይታ ምስረኸብና ንጎይታ ክንረኽቦ ከለና እንትና ክፈት ከሎ ኢንፋክት ትንምድሓና ባእሉን መንፈስ ቅዱስ ዝገብሮ ነገር እኮ ሓደ እሱ እዩ እንትና ክፍት ኣቢሉ ነቲ ቃል ክርዳእና ይገብር ምስ ተረዳእና ኢና ኢየሱስ ታይ ከም ዝገብረ ምስ ተረዳእና ኢና ህይወትና ንህብ شو عندما نتردأنا دام ببني يمكن كلنا سنتفلتنا نخيد كلا أيضا condition تي كدما قلنا تنتايو دلو مخوان لمن تاي نمزاجو دلو مخوان نتزم لنا نجرسي دلو مخوان هذا نجر እግዚአብሔር እናብለና ነገርና ዝኸይርሲ ነቲ አቀዲሙ ዝበለና ክንገብሮ ከለና ተቀዲሙ ዝበለና እናገበርና ክንከይድ ከለናስ ብዙ ድማ እንዳተዛረበና ይዝኸይድ እንቶ ኤግዛምፕል ለጎምኔር ቴዲ አብዚያን ቴዲዛ ቦርሳዚ አቀበለኒ ኢለዮ ሱቅ ከላይ ድማ ደጊ መዛጃኬት በሐበኒ ኢለዮ ሱቅ ሳልሳይ ከሐጥዶ ይተባባእ መስሎ ተቀድም ክልተ ዘይገበሮሲ በምድግጋም ስታይዚ ክጸነሉ አይክእል ቃል እግዚአብሔር ድማ ህይወትና ህይወትና የሆነ ልብ እንደሃለና እንተ ሆይና ነቲ ቃል ዝተረዳእና እናገበርናዮ ነቲ ዝተረዳእና እናተአዘዝናዮ ነቲ ዝተረዳእና እናሆንና ይሁን ከይድ ከለና ገና ኢንፋክት ክንጅምሮ ከለና ሲ አቲቲዩድና እዚ ክኸውን ይዘለዎ ነቲ ዝርዳእን ሎሚ ነቲ ስኻትብ ለነዚ ክኾኑ ክነብሩ ኢልካ ህይወት ካኽትቦ ከለኻ ሲ እግዚአብሔር ድማ ሞት እናተዘረበከ ይዝኸይድ ኣብ መዝሙር 119 ቁጥር 33 ቁጥር 34 ተሪናዮ 33 ጥረቅም በልኩም እንታይ ይብል ኦ እግዚአብሔር መንገድ ስርዓታትካ ማረን ክሳብ መወዳእታ ክህልወ ጅዝ ጻሐፋይሲ መንገድ ስርዓታትካ ማረን ክብል ከሎስ ክሳብ መወዳእታ ድማ ክህልወ ዝብልሲ አቲቲዩድ ይዙ መጽ ናብ ቃሉ ክንመጽእ ከለናስ ብኸምዚ ዓይነት መንገዲና ክንመጽእ ዝግባአና ፍልጠትሲ ምስ ምእዛዝ ማዕረኸውን እኮ ኢኩቫለንት አይኮነን ስለዚህ ፈለጥናስ ተአዚዝና ማለት አይኮነን ኢንፋክት በተሐደውን ከውን ኸልምሽ ቀዳማይ ቆሮንጦስ ምዕራፍ 8 ሲ ፍልጠት እንታይ ይልወሎ ይነፍሕ ይሉ ጅደይ ንገብሮ እንደሕር ኮይና ስኢሉሲ ትዕቢት ጥራዩ ዝፈጥራልና ስለዚህ ነቲ ቃል ንምእዛዝ ህይወትና እንዳሃብና ክነንብቦ ከለና እዩ ሞር እንዳበርሐልና ድኸይድ እግዚአብሔር ይመስገን እዚህን ፕሪሪኩዌስትን የለኩም አለሁ ሰለስተ ነገራት ነቲ ቃል ከምቲ ዝግባእ እንዳተረዳእና ከምቲ ዝግባእ እንዳንበብ እንዳረኸብና ይሁን ከይድ መታንሲ ዝገብረና ሰለስተ ነገራት ክብለኩም ግን ሞ ብኡ ክንዛዝም ኢና እግዚአብሔር ይመስገን መንፈስ ቅዱስ ንሕጋዙ መንፈስ ቅዱስ የእንትና ንኽፋት አቦቱ እዩ ንሕና ግን ክንገብሮ ዝግባእና ነገራት ሓደ ሰለስተ ነጥብታት ክንድረይ ቀዳመይት እንታይ መስለኩም ምንባብ ሲምፕሊ ምንባብ ታይት ብላለኻ ተልኩም ምንባብ በቃ ኤቭሪ ዴይ ሲ ምንባብ ናብ ቃሉስ ምእታው እጂ በፕሮጀክት ደረጃ ደ ይኮነ ላይፍ ስታይል ባህሪኻ ሃቢት ናትካ ጌርካሲ ነቲ ቃል ምንባብ ይዝብል ዘሎ ኢንፋክት ኣብ ዝኾነ ይኹን ዓይነት ናይ ህይወት ዳይሜንሽን ዝእወት ሰብ እንታይ ዓይነቱ ተልኩምኒ ልምምድ ዘጥረ እቲ ልምምድ ድማ መዓልታዊ እዩ መዓልታዊ ድኾነ ይኹን ዓይነት ዳሓን ኣብ ዝኾነ ይኹን ጽፍሒ ናይ ህይወት በልዎ ፕሮፌሽን በልዎ ገለ በልዎ
every day دخونا نجر الناجبر از خير زجمر سب بتا نجرتي قوت مخانو زي ترف نايجي زي قد دايتر أبز عامة زي حنتي مصحف عم بيبه سيكولار مصحفيا أب عامة حنتي كتاب ببو من البات تخيلكم حنت سيكولار مصحف سي أنا ريكومند جبركم ل 2023 زي مصحف كتاب ببو أتوميك حبيت يا تبل بزعبا لمدتات يا أتم مش تازد دققت نهيوت كفليا دغونت حبيت سي كاب تازد دققت نشتي نجر تجبره الساعة لما دنا قونت سي هيوت كا تلوطو in fact انت إذا بالمسلكم بزح سب دغونا حبيت نملوات سي أيجبرني قال ملا بزبل يزقادني صبقوا نسمع زرخوا كورة قري نو أيجبرني بزبل ده يكون نسيلو بخالع حبيتي خاتتكو كال تتري نوزي أنصارو زغونا نجرسي مستتريغا نتحدث الناس أركايو تغيد هجي كم حبيت مصحف قدوس ناس كم نايوتنا pattern life لمدي أكايدا غيرناسي نن مالتوس كنا نبغو هذا جزء 15 minutes بقى نما ألتسيك نقال جزء بيرنا حافظ بلا مسكرم جانواري جزء ورقة هدارينا قاله هيبنا داري بزو حساباسي 15 minutes ويهدا أنا 15 minutes رايسي ساعات هيدا حبو ما أسي لكن هاتلسي 15 نحاب يا جزء بير بارخ دقر ماكم نقر every day أبزا أب عمت مولوسي 15 اندحريبناكم مصحف قدوسنا أم بيونا ودينا لن أدلا دين كابزا فترة كسعراي بزوه نقرات دم أبيوثنا ندا تلوت أي زغيد every day كي قارس كاز قبر نقرسي بزوه لوت إيزا متسي هواتي هذا جزء أب أفريقيا أب كان شلو خوفي لخلوه ماي مش كتصخلو أصبي قوي تصوني بومبا سو قلب ويتا قومينوت استيت هون مو طب يبل تاري اب تحت زلوري ايوس امنس انت يكونوا له مسلكم غود غيدل تاري درخوا انت مرد انت ياس اذا امنزس طب بتبل ماي غود غيدل زون فاير فايترز حزو ما يمسخاكو ابت امن تتفسسو حنت انشايت غود غيدل زي قارص طبطب ግን ንእምን እኮ አንተ አይተገብሮ በቃ ተጎድጉደ ይባል ይተገረኛ እንጨይትን ተምጽኻ ገለኦም እንድሕራ ቀሚጥካ ጠብጠብ አብለላ ደህርዝ ተወሰነ ጊዜ ትጨደ every day አብ ህይወትካ ተንብቦ ቃል ተእትዎ ቃልሲ ንህይወትካ ግድን ይድልውጥ ማእሰርትን ተሎ እናፈትሐ በቃ አብ ህይወትና ዘሎ ዘይን ደልዮ ካለ ነገራሲ እናርሐቀ ይድኸይድ ኢየሱስ ክርስቶስ ጎይታይ منباب بك أبت قالت مئتو يسوع كريستوس قويتاي أبت قال every day اندحر نتكلم لنا أنت خوينا دهون بزغنا قراتي حواتي نسب إخزيابير كاب زهبو نسب لفترة كل إذا بزلخو هذا برقة أنت مسلكو منباب مخالي أدقي هيتنبب كلبي هينبب أنبس هينبب نبري هينبب إخزيابير دما بصحف جيروس ملؤتو زحبنا أنا مغنياتو منباب زبال نجار سيبونا سلازي ننو معلتو سي مس أملاخ كنرا خمتان نيتنا أملاخ نجار ندا ترد أن نحن متسمتان سي تاي نجبر مسلكم كوف نبلمو نقالوس ننبب قالوا خنا نبب كلنا أنا زي كم تأنتو يزبلكم خمي كم يجرى كم زقمت لكم ما يفلتني ينبل سيلوس مير منباب نورمال منباب نايك أليك زيابير سي أب هيوت حدث بسي زغبرو زغونو نجار سي بزوح زغونو نجار يا حواتي ناي نفسنا دقيتات كلتين بوانا نتمش أين نايو قال أيد ما أذننا بإذننا بإنتنا نجيروسي ننفسنا خو قطعات أرزدلي بزوح نجارات سلازي يجي بزوح نجارات كنرينا خنوال إذون سلازي فلسي عالم سي أبزز قد كياش تقرب الكيا زرق نجار بك هجي انتاي آتيوغن ننفسنا انتاي زمسالنا نفقرنا نسميتنا انتاي عينت نجاري زمسالنا بزي يقدسي كونستانتلي سي درق نجار جدما سمارت فوني لهم سي يبومنا هجي كو مسمع زبحال تراي زلو خمان سي كسا نصلعو سي دغونه درق خمان الله مست مسمع
تمسمع سي كستاي كونس نهر أنا يا خمان كن كير سي بقى تي عالم سي تديجيتال ولا دبال سي مش أمولا تأكل لكم دليل بزو نجارات كن رئينا رو بزو نجارات دم خنسمينا رو قال እግዚአብሔር كنا نبب كلنا كنا أتوه خلنا نتقال بإنتنا بإزاننا كنا أتوه خلنا محسابون يقبروا every day إن حسابنا إزغيد إن هترينا إزغيد إن هنصحنا إزغيد نفسنا نابت تككل بوتع نابت زقبة أنا جر كتمت سمتانسي إذا قال كن مجبا يزقبة هجي بتقال بمسمعون نخلينا أوديوس مسؤولنا اللومش كن أنا encourage دقبركم السو كم supplementary كم توسخي يكونكم منبر كوف في الكاس اتنببلو جيزيس وصاني كم سناك كم تعموت عم منقد خن كيد بصراحة كن كيد قال لنا وسكو قلنا عم لاحظي جيزي هبناس قالوا ننببلو نصنع قالو تزاربني نبلو كابت قال እግዚአብሔር سي قال لنا قرسي እና ረኸብና نخدلو جيزيس يحلونا اذا قال زي كننببو خلناس እንደ አተወ አቡሽጥና እንደ አተወ ናብ ነፍስና እንደ አተወ ናብ ውሽጥና ሲ ዝምግበና ዘንብረና ደውዘብለና ስለዝኾነ እግዚአብሔር ይባረክ ነዚ ቃል ዝደማነ መንባብሲ ዋጋ የክፍልዩ ማለት ሳክሪፋይስ ትገብሮ ነገራት አለው ጊዜኻ ገለ ሁሉ ሲ ይሐትቱ ጻርስ አለው ጳውሎስ እንታይሉ መስለኩም ለጢሞቴዎስ አብ ካልአይ ምዕራፍ ቁጥር 15 ንርእሰ ኸይሎ اتقال حكي بكن إن زماقل زحفر زي بلو فتون آي جيركا نأملك كتريوس سأل لازم نزك على زي كنام ببو كناس نقصي we have to give our time كنسأر يقبعنا بوتا خنوه يقبعنا كاب كال نجاراتنا كله سي كأناليس ناس كنا نبب يقبعنا كابزي ندحرو زوات هيوت يزنا لنا أنت وينا يا حواتي زي متجبسبنا بحكيم كيدو مغبي زبل الله ابيتايزر ገለገለ ዝዋሃቦሲ ልክ ሆሚና ክንከውን ድግባና ጸሎት ይዘልየና ማለት ነው ገለለውጥሲ አብ ህይወትና ከመጻለ ወንበር ካብ ቃሉ መጋብሲ ወጪናስ ህይወት ክርስትናሲ ክንወስዳ ይነኸልና ካላይ ክነነብብ ከለና አብት መንባብና መህታት ድማ ታይዝበል ዘሎ ዘቃለዚ ከምዝና የታማ አልተቲያስ አም ቢበለኹ ኢልና ቼክ ንምግባር ጥራይ ደይኮነስ ክንርድኦ መታንሲ ክንፍትን ታይዝብል ዘሎ ዘቃል ታይዝብል ዘሎ ዝምዕራፍ እንዳበልና ክንወስዶ መታ ከገለ ጊዜ ሓንተ ጠቅሲ ምዝዛብልና ደወሰዲና እትቃልቲ እንታይ ይብል ኣብቲ ከባቢው ዘሎ እንታይ ይብል ገለስ ከይተረዳአና ክልተ ኣብነታት ክበኩ ታንተ ምስትቃል ተሓዚያ ፊልጵ ምዕራፍ 4:19 አምላኸ ይሉ ጳውሎስ ምሽ በክርስቶስ ኢየሱስ ጌሩስ كم تمتان حبتوس انتهي يكبركم يملأهم يلون هجي نزيئة سئلك وسيدك يا زميرك يا فكرك لا جلس تخون دي بهوت تتصفى مسحنت نجر يتتحيز مس يا زلا تمراف كدنا ندهرام بيبنا يوسي نتم زحابو سباتيو ጳውሎስ ነዚ ተስፋ ዝዘቦም ዘሎ አምላኽ ይደማ ከመጠን ሀብቱ በክርስቶስ ኢየሱስ ጌሩስ ይምለአኹም ደብሎም ደል ስለዚህ ትቃል ከነንብቦ ከለናስ ኮንዲሽናል ደሆነ ነገራት አሉ ምስተኸባቢው አዛሚርና ቅሪ አብሮም ምዕራፍ 10 ድማ አንተ ቃላላብሽ ስማ አምላኽ ዝጸወ ዘበለ ሁሉ ሲ ይድህን እንጂ በቃ አምላኽ ይተይሉ ሲ ሓደ ሰብ ይድህን ማለት ጥራይ ዲዩ ቅጽል አብልኩም ግን እንደርከድኩም ዝምሕር እንደሕር ደየለ በዛዕባ እምነት ክፍጠር መታን በዛዕባ ክርስቶስ ሲ እንደሕር ደይተማሂሮም ሲ ከመይ ጌሮም ይፈልጡ ከመይ ጌሮም ከጽውኡ ይኽእሉ ይባ ስለዚህ ንኽጽውኦ አምላኽ ይልካ ንኽጽውኦ ሲ እተቃል መጀመሪያ ሲ ክትማሃሮለካ ክትፈልጦለካ ማለት ስለዚህ ዝነግር ነተቃላሎ ማለት ዩ ኢሳይያስ 50 ክልተን ቁጥር 7 ይጠቅስ ማለት ዩ ዘበሰሮም ሲ ሰባሉ ወንጌል ዝነገሮም ሲ ሰባሉ ስለዚህ ታ ሚርሊ ታ ስታይስ ውስጥ አይኮነን ተብላ ተኸባቢ ኻተንብቦ ሳልሳይ ዚ አይ ኩድ አብ ኩሉ ነንብቦ መጽሐፍ ነንብቦ ምዕራፍ ድማ ንኢየሱስ ክንርኢ መፈታ ኢየሱስ ያብዝቦታ ዚ አሎዶ ታይከድ ብልደል ታይድገብር ደል ምክንያቱ ኩለን ጾፋሲ ብዛዕብኡ ስለዝኾነ በዚያ ከምዛዝ አብ ሉቃስ ምዕራፍ 14 ወይታ ኢየሱስ ክርስቶስ ምስ ሞተ ምስ ተቀብረ
تسفى زقرصو دق مزامرت ناب إيماهوس تبحال يخدو نيرو ناخدون كلو ويتا يسوس كريستوس دما مسوم تحويسو دحراي كزاربو خلو انتاي لمو مسلكم تايقوم كوينكم قليلو قصوم كم زحازن سب كوينم يمزخدو زنبرو كما يسخا بزور حاتزي بز سمونات زي زخونه ነገር سي دي تفلط سبديخا تي تسفى زغبرنالو زنبره إلهم سي بزعبا تسفؤهم تقالتي اخم تردا ان انت يا مالتيو باستنسيا تسفى نغبرلو زنبرنا إلهم الله ስለዚህ ታይ مالتيو بخال زربا حج تسفى يبلنا تسفى قريص ابيم زخدو زلو يسوس دما مسؤمنا خدن تاي زبلنا كاب كله اي بلو كيدان صحفات بزعبا غزا رسوس زتبحله ነገራት እንታይ ገይሩሎም መስለኩም አረዲው ነጊሩ ናይዞም ሰባት እዚኦም ሽግር ተስፋ ዘሐቦም ሰባት ተስፋ ዘሐቦም ኢየሱስ ተስፋ ዘሐቦም መሲህ ጠሊምዎም ዳይኮነ ነቲ ጽሁፍ ዘይምርድኦ አረዲውዎም ክገንሆም ከሎ ኸማን ስንታይልዎም መስለኩም ንሱ ድማ አቱም ነቢያት በተዛረቡዎ ኩሉ ንምእማን ልቦም ዝደንጎየ አያሱ ሽግሮም ተስፋ ዘሐቦም ፌል ገይሩዎም ዳይኮነስ ነቲ ነቢያት ተዛረቡዎ ሲንታይ ኮይኖም አይ አመኑዎን እሱን ምጾም ከኸይድ ከሎ ኸምዛ ሐሲብኩም ወትፈልጡ هذا ጊዜ ኸምዛ ሐሲብያስ አንድ ነገር ተረዲዩ ኢየሱስ ሲምጾም ግና ከደኸሎስ ግልጽ አብሉ ገዛ እርሱ ራዩ አነኮይ ክብሎም እኮ መኻለ ነው ካም በጀመረ ግን አይበሎም ናበዩ ወሲድዎም ናብጥቃሊ ወሲዱ ንምንታይ ተይልኩምኒ ሎምወን አበብ ቤትና እንዳመጻ ይኮነን ኢየሱስ ዝግለጸል ካብዝ ቃል ዚናን ኢየሱስ ንረኽቡ እዚ ቃል ዚ ኢየሱስ ዝበሎ ናይ ኢየሱስ ነገር ምስተረዳና ድማ ናይዞም ሰባት እዚኦም ናይ ተስፋ ምቁራጽ ሽግር ከም ተፈተሐ ዳራይ እንታይሎም ኢሎም ከነግረና ከሎንዶ ልብና ይነድድ አይነበረሪ ልብና በትቃልቲ በመንፈስ ቅዱስ ተመሪህና ኢየሱስ እንታይ ከም ዝበለ ተስፋና እንታይ ከም ዝሆነ እና ተረዳና መስከድና ተስፋ መቁራጽ ዝበሃል ነገር ሲ ካባና እንዳራሐቀይ ዝኸይድ ልብና በመንፈስ ቅዱስ ከነድድ ከሎ እግረ መንገዱ ድማ ጻቂጡና ዝነበረ ነገራሲ ካባና እዩ ደሐድም ኢየሱስ ክርስቶስ ጎይታይ ዘአመት ዚናብ ቃሉ የእትወና እግዚአብሔር ፍቅሪ ናይ ቃሉ በኢየሱስ ክርስቶስ ስም ይወስኸልና ልብና ውሽጥና በኢየሱስ ክርስቶስ ስም ቃሉ ንምድላይ ቃሉ ንምንባብ ቃሉ ንምምርማር ፍሉይ ዝሆነ ናፍቆት በኢየሱስ ስም እግዚአብሔር የእትወልና በመንፈስ ቅዱስ ዝናፍቆት እዚ ይእቶ በኢየሱስ ስም بنافقات قالكا يا انتي حمقا خمس بلا بيسوع كريستوس سم قالوا انافقلو نجر ابوشت نفسه وكفنا بيسوع سم يئتو بيسوع سم يئتو هلوتي كاب هلوتي ناك قدمه نتقال ينافق كم زنبره يدلي كم زنبره بيسوع كريستوس سم بليتن بقطرين قالوا بيسوع كريستوس سم نافقوتنا يخون ناي لبنا نافقوت يخون ناي وشتنا دليت يخون እግዚአብሔር አምላክ በኢየሱስ ክርስቶስ ስም ይመስገነካለሁ ክብር ሁሉ በኢየሱስ ክርስቶስ ስም ናአኻ ይሁን ጎይታ በኢየሱስ ክርስቶስ ስም ክብርና አኻ ይሁን ሃሌሉያ ካብዘለና የነተን ስሙ እግዚአብሔር ይባረክ አመስግና ይሁን ውዲና ኢየሱስ ጎይታ ሃሌሉያ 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 እስኪያንስ የደውና ነዘርገህሞ እግዚአብሔር ይባረክ ስለ መንፈስ ቅዱስ ስለ ቃሉ እግዚአብሔር ይባረክ እስኪ ነመስግን ነው መሆኑ ወዲና እግዚአብሔር ይባረክ ሃሌሉያ ሃሌሉያ ተስፋና ሰነቅና ክንነብር መታ ንኡ ንኽንፈልጦ መታ ሐሳቡ ምኽሩ አጀንዱ ክርዳና መታ ያው ቃሉ ዘሐበና ዝተኸድነ ከይኮነና ድማ መታን ሃሌሉያ መንፈሱ ዘሐበና ጎይታ ንባርኮ እስኪ ነመስግን ነው ኢየሱስ ጎይታ ሃሌሉያ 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 ከመአሪጥ ይምቅራባፈ ከመጽዋዕሁ يحدث حايله كم أريد يمكر عبا
سواقو يحدث حايله ستزرو يلو من عين مايا سلسية تقاكما سبلك يسوسي صنع جنب إخا منهجنا يواتي سلسية تقاكما سبلك يسوسي كل جزء بارخون سمك كل جزء بارخون سمك كل جزء بارخون سمك كل جزء بارخون سمك حيلي سمك نعيه وتاي كري سمك سلماتي حيلي سمك نعيه وتاي كري سمك سلماتي عايز املخ عايز سكن عايز املخ عايز سكن عيدك النار اخو حيلخا النار اخو سلطانك النار اخو كبرك النار اخو حيلخا النار اخو سلطانك النار بمنتاي قنات بمنتاي قنقم بمنتاي كنان بمنتاي تقوى كقلتوس رحكا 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 بمنتاي قالات بمنتاي قنقا بمنتاي كلات بمنتاي قنقا كقلتوس رحكا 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 أقربوني باسم محرتك ባህና በደኔ አቶ መቅደስካ አቀርቡኒ ብስም ምሕረትካ ባህና በደኔ አቶ መቅደስካ እንታይ ክብል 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 እንታይ ክብል
كزمر نمحرتك لو بس كزمر نمحرتك كزمر نمحرتك فايدخم كان جنا تسكماني أنت سلامي تدلي عيدخم كان جنا تسكماني أنت عرفتي تدلي عيدخم كان جنا تتصرني أنت سلامي تدلي عيدخم كان جنا تسكمني أنت عرفت تدلي فأرخى مقلتي يبلون كالآن مقلتي ركبون ودات أسكدون لله هللويا فقرها مقلتي يبلون كالآن فقرها مقلتي يبلون كالآن أفكرك أفكرك كاوشت لبي أفكرك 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 كاوشت لبي أفكرك تملكك يفكرك تملكك يفكرك تملكك يفكرك تملكك يفكرك نعيسي فقريخا نعيسي فقريخا نعيسي فقريخا نعيسي فقريخا آمين እግዚአብሔር ይባረክ ሃሌሉያ ጎይታ ተመስገን ክብር ሁሉ ናአኻ ይሁን እግዚአብሔር አቦና ስለጸናሃና ጊዜ ሁሉ ተመስገን እግዚአብሔር كنملخك خنخبرك بقدميخ خنكون الدل ስለዛሃብካና ተመስገን ስለቃልካ ተመስገን እግዚአብሔር አቦይ ልብና በመንፈስካ በኢየሱስ ስም ይተሐተም ጸጋ ተመሊኡ እግዚአብሔር አቦይ አቡሽጥና ስለዛአት ወይ መስግነካለሁ كنبر دم እግዚአብሔር አቦ خنኮኖ እግዚአብሔር አምላኽ በኢየሱስ ስም ነው ያው ቃልካ በመንፈስካ ጉልበት ስለተበና ስምካ ይባረክ አሜን እግዚአብሔር በመዓልት ጸበባ ይስማዕኹም ስም አምላኽ ያዕቆብ ልዕል ይብልኩም ካብ መቅደሱ ረድኤቱ ይስደደልኩም ካብ ጽዮን ከይደግፍኩም ንመስዋዕት ብልኹም ዘበለ ይዘክሮ ንመስዋዕት ምህራርኩምን ይቀበሎ ለአኽባረኩም በሰላም ኪዱ